ሰላም ክቡራት ተኸታተልቲ ከመይ ትቕንዩ እዚ ኣብ ሃርሞኒ ሚድያ ንፍንዎ ዜና መጽሔት ፕሮግራም ኮይኑ ንነዊሕ ግዜ ተቋሪጹ ድሕሪ ምጽናሕ ኣነም ብጾተይን ነቲ ዝነበረ ፕሮግራማት ሕጂ ድሕሪ ነዊሕ ምዝርራብ ነቲ ፕሮግራማት ክንቅጽልን ኣገዳስነት ናይቲ ዝነበረ ዜና መጽሔት ብፍላይ ኣብዚ እዋን እዚ መዓልታዊ ሕግታት ኣብ ዝቀያየሩ ዘሎ ሓበሬታታት ዘይቁናዓት ሓበሬታታት ብብዙሕ መንገዲ ተፈንዮም ንሰባት ኣብ ምጭናቕን ኣብ ሓሳብን ዘእትውሉ ዘለዉ ግዜ ነቲ ቁኑዕ ሓበሬታ ካብቲ ምንጪ እንዳምፀኻ ነቲ ዘሎ ስክፍታታት ክምልስ ዝኽእለሉ ሕጂ ብፍላይ ኣብዚ እዋን እዚ ሕግታት እናተቀያየረ ካብ 2024 ክሳብ 2028 ኣብ ዘሎ ኣብ ሽወደን ተብራእዩ ዘይፈልጥ ሕግታት ናይ ኢሚግሬሽን ኣብ ልዕሊ ወፃእተኛታት ዘቕንዐ ሕግታት እንዳተቀየረ ብዝኸደሉ ዘሎ ግዜ ዓይነት እቶም ሕግታት ዝቕየሩ ዘለዉ ብኸመይ እዮም ከዝትንክፉ ገለገሊኡ እቲ ዝበሃል ዘሎ ነገራት ወላ ቀጥታዊ ከይተንከፎ ከሎ ኣዝዩ ካብ ዝግባእ ንላዕሊ ምሽቃልን ብዙሓት ዝበሃሉ ኣብ ሶሻል ሚድያ ነገራት ከም ዘለዎም ቅቡላት ጌርካ ወሲድካ መኻድን ኣብ ምጭናቕን ይእቶ ስለ ዘሎ ነዚ ንምምላስ መዚ ዘሎ ህፁፅነት ናይቲ ኩነታት ናበይ ገፂ ሕግታት ኢሚግሬሽን ናበይ ገፂ ዝኸይድ ዘሎ ብዝብል እዚ ቀዳማይ መደብ ከነቕርብ ኢና። ኣብዚ መደብ እዚ ሎሚ ናባኹም ክነቕርቦ ከለና ተወሳኺ ሓበሬታታት ክህልወና እዩ። ሓበሬታ ከዓ ነዚ ፅባሕ ኣብ ስቶክሆልም ዘለኹም ብፍላይ ተርፍዎ ዶ ይብልኩም ናይ ብዙሓት ጸሓፍቲ መጽሓፍቲ ዝሕተመሉ እቲ ናይ ፓብሊሸር ትካል ኩሉ ኣብዚ ሽወደን ብዙሕ ዓበይቲ ስራሓት ዝሰርሕ ዘሎ ሎሚ እውን ልዕሊ 5 ዝኾኑ መጽሓፍቲ ሒዙ ንፅባሕ ኣብ ስቶክሆልም ተቐሪቦም ኣለዉ። ኣብኡ ኣብቲ ተቐሪቡ ዘሎ መደብ መዓስ እዩ ብኸመይ እዩ ዓይነት መጽሓፍቲ እዮም ዘለዉ ናብኡ ንኽትሳተፉ ከዓ ንኽትመፁ እግረ መንገድና ነቲ ሓበሬታ ናባኹም ከነብሎ ኢና። ንዕኡ ክትከታተሉና ከዓ እንዳሓበርና ናብቲ ቀዳማይ ኣርእስትና ክንኣቱ። ኣብዚ ዝሓለፈ እዋናት ከም ዝረኣኹሞ ሕግታት ኢሚግሬሽን ካብቲ ዝነበሮ ኣዝዩ እንዳተረረ ብዙሕ እንዳተቐየረ ኸይዱ ብፍላይ በብምዕራፉ ዝሓዝዎ ነገራት ነይሩ። ኣቐዲምና ኣብ ሃርሞኒ ሚድያ ብተደጋጋሚ ንነዊሕ ዝተዛረብናሉ ነገራት ብዛዕባ ምስሓብ ፍቓድ ሎሚ ነፍሲ ወከፍ ወተርካለልሰ ዝበሃል መፀዋዕታ ንጉዳይካ ተመሊስና ክንሪኦ ኢና ዝብል ማዕልያ ዘይብሉ ሰብ ይመፆ ኣሎ። ንምንታይ እሱ ዝመፆ ኣብ ዝተፈላለየ ኣርእስትታት ኣልዒልና ነርና ኢና። ኣብዚ ሎሚ ዘሎ እዋን ግን ኣዝዩ ስለ ዝበዝሐ እሞ ከዓ ኣዝዩ ደቀቕቲ ዝበሃል ወላ ቤት ፅሕፈት ዝሰርሕ ነይረ ኢልካ እውን ምሕታት ዘለዎ ብዙሕ ደብዳቤታት ይመፅእ ስለ ዘሎ እንታይ እዩ ተኣምሩ? ንምንታይ እዩ ናብኡ ዝብፃሕ ዘሎ? እግረ መንገድና ከምታ ኩሉ ሻዕ ንብለኩም ንኽትሪእዎ ሽዑ እውን ገና ክጅመር ከሎ ገሊፅናልኩም ዝነበርና ነገር ነይሩ። እሱ እውን ንኽትሪእዎ ነቲ ኩሉ ሻዕ ኣብዚ ዝበሃል ጥራሕ ኣብኡ ወይ ኣብ ሶሻል ሚድያ ዝበሃል ጥራሕ ከም ዘለዎ ኣይትውሰድዎ ኪድ ኢልኩም ቁሩብ እሞ ከዓ ኣብ ዘመን ከምዚ ንሪኦ ዘለና ኤኣይ ድላይካ ሓበሬታ ናብ ድላይካ ተርጊምካ ክትሪእየሉ ኣብ ትኽእል እዋን ነቲ ዝበሃል ናይ ደገ ዘረባ ከም ዘለዎ ወሲድኩም ትጭነቁሉ ምክንያት ልክዕ ኣይኮነን። ግን ከዓ እቲ ዘሎ ነገር ምፍላጥ ከዓ ኣገዳሲ ይኸውን። ስለዚ እንታይ እዮም ዝብሉ ዘለዉ ሕጂ እዚ ዝበሃል ዘሎ ቆይሙ ዘሎ ዝበሃል ዘሎ ክፍሊ ወተርካለል ሰኢንህት ኣብ ዝሓለፈ መደብና ዘቕረብናዮ ሽዑ ኣብ 2023 እዩ ቆይሙ። እንታይ እዮም ዝገብሩ? እዚ ዲፓርትመንት እዚ ድስሕብ ጥራይ ኣብ ሓደ ዓመት ረኣይዎሞ ኣብ ሓደ ዓመት 13933 መንበሪ ፍቓድ ዝሰሓብሉ 13000 ኣብ 2020 11700 رأيوا 2021 እንታይ ማለት መን እዮም ከድስሓበሎም ኣብዚ ንህለ ይገልጹልና ኣለዉ። ንኣብነት ኣዝዮም ብዙሓት ሰባት ብናይ ሓዳር መፂኦም ዝነበሩ እቲ ናይ ቀደም ናይ ሓዳር ኩነታቶም ዘይዘከርዎ ሓሲኹምና ነርኩም ቀደም ኮነ ኢልኩም ሓበሬታ ሓቢእኩምና ሕጂ ብዙሓት ምክንያታት እዮም ዘለዉ። ቅድሚ ነዊሕ ዓመታት ተመሪዕኻ መፂኻ ሓደ ካብቶም ክልተ ዝተመርዓው ተፈላለዮም በበይኖም ከለዉ ናይ ቀደም ሓበሬታ ተሓቲቱ እንተዘይፈለጦ ነቲ ናይ ቀደም ሓዳርካስ ኣብ ዜግነት መሰመልከቱ ካብ ዜግነት ተመሊሱ እቲ ናይ ቀደም ዝመፃኻለ ሓዳርካ ጥርጣረ ኣለና ተባሂሉ ኸይዱ እሱ ከዓ ኣብዚ ይዝኣቱ ፌላክቲካ ኣብ ይፍተር ሂብካና ነርካ ጌጋ ሓበሬታ ሂብካና ነርካ ዝብል ይኣቱ ማለት እዩ። ድሕሪኡ ንኺ ፍልይ ዝበለ ምክንያታት ካልእ ዝብልዎ ኣሎ። ብዙሕ ምክንያታት ሓደ እቲ መንበሪ ፍቓድ ናይ ምስሓብ መስርሕ ኣክቲቭ ዝሰርሕሉ ኣለዉ። ስራሕ ደረጃ መዓልታዊ ሰባት ስለ ንረክብ ንሪኦ ብጣዕሚ ኢኻ ትፅብቅ። ኣዝዩ ብዙሕ ሰብ መንበሪ ፍቓድ ዝስሕቡ ኣለዉ። ካብዚ ናብ ካልእ ሃገራት ዝኸይድ ካልእ ብዙሕ ዝብል ምክንያታት ንኣሽቱን ዓበይቲ እንዳተደልየ ይኽየድ ስለ ዘሎ
እሞ ከዓ ብዙሕ ጥንቃቐታት ዘይብሉ ነገራት ከም ዝግበር ኣብነት ገሊፅና ኢና ቅድሚ ሕጂ ሓደ ሰብ ናይ ኤርትራ ፓስፖርት እንተውፅኡ ፖለቲካ ዕቑባ እንተወሲዱ በቲ ሪኮመንዴሽን ናይ ዩኤንኤችሲአር መሰረት ሓደ ሰብ ናይታ ዕቑባ ዝሓተተላ ሃገር ተመሊሱ ፓስፖርትን ኣገልግሎት ናይ ፓስፖርትን እንተረኺቡ ነቲ ናይ ዕቑባ መሰሉ ኮምፕሮማይዝ ገብሮ ዝብል ኣብኡ ግን እንታይ ዝብል ኣለዎ ከዓ ሕድገታት እንድሕር ደኣ ንመንነቱ ክፃደድ ጥራሕ ንኣብነት ኣብ ናይ ዜግነት ጉዳይ እንተውፅይዎ እሞ ኣብ መሓላ እንተደይውዒልዎ እንተዘይጌሽሉ ግን እዚ ክስሓብ ኣይግባእን ገለ ዝብል ኣሎ ንብዙሓት ግን በዚ ጥራሕ ኦተርካልል ስድብዳብ መቶ ሽዑ ምስ ከዱ ኣብነት ክበኩም እንታይ ጌርካ ከተውፅኦ ከለካ በሃል 200 ከፊልካ ደወ ናይ ጣዕሳኻ ፈሪምካ ዶ ሕጂ እቲ ሰብ እንታይ ገይሩ ትርጉሞ ናይ ጣዕሳ ፈሪመ እንተይልካስ ምስ መንግስትኻ ተዓሪቕካ ኢሉ ትርጉሞ ሕጂ ከምዚ ኣይሉ ስለ ዝተርጎማ ኖ ኣይፈረምኩን ንብሎ እሞ ንሕና ዘለና መረዳእታ ሓደ ሰብ ብዘይ ሕጊ ካብ ሓዲ ተወፅዩ ናይ ጣዕሳ ከይፈረመ ፓስፖርት የውፅእ ስለዚ ሓሲኻና ነርካ ማለት እዩ ብዘይ ሕጊ ወፅልካናስ ፓስፖርት ውፅኢኻስ ናይ ጣዕሳ ተደይፈሪምካ ብዘይ ሕጊ ኮንካ ንወፂኻ ነርካ ማለት እዩ ዝብልዎም እውን ኣሎ ንምንታይ ኬድካ ዝብልዎም ኣሎ እቲ ምክንያት ተቕርቦ እንድሕር ደኣ ኣማነ ኮይኑ ከዓ ወይ ብሓንገዲፍና ኣለና ብሰንኪ ጌጋ መልስታት ብዙሕ ኣብነታት እየ ዝገልፅ ነይረ ብቲ ሃርሞኒ ሚድያ ናይ ቅድሚ ሕጂ ተመሊስኩም ብዙሕ ኣብነታት ዕለተ ልደት ባዶ ሓደ ባዕሎም መሊእ ኢሎም ባዶ ሰለስተ ገብሩ ኤምባሲ ተኸይድ ባዶ ሰለስተ ኢሉ ዜግን ፓስፖርት ተሂቡካ እቲ ኤምባሲስ ከመይ ገይሩ በቲ ሚግሬሽን ዝሃበካ ዕለተ ልደት ዘውፃልካ ስለዚ ሓቂ ይኮነን ማለት እዩ ኣብ ናይ ዕድመ ፍልሊ ኣጥቢቆሞ መቸም ክንደይ ሰብ እዩ ዜግነት ዝኽልከል ዘሎ ሎሚ እንተሪኢኹሞ በቲ ናይ ቀደም ዝነበረ ገባብ ኣይኮነን ስለዚ እቲ ሕጊ ኣብ ናይ ዜግነት ጉዳይ ኣብ ናይ ኣይደንቲቲ ሽዑ ገሊፅና ኢና ዝኾነ ይኹን ማይነር ጌጋ ከይትሕልፉ ዓይነት ተባሂሉ ኣብ ጥልያን ከምዚ ኢልካ ነርካ ኣብዚ ከምዚ ኢልካ ነርካ ኣይከውንን ቅድሚ ሕጂ ሓውካ ክመፅእ ከሎ ከምዚ ዕድመ መዝጊቡ ስኻ ወይ ሓፍትኻ ከምዚ ኢላ እዚ ኩሉ እዚ ነቲ ናይ ምክልካል ተንደንሲ ዝዓቢ ብዓብዪ ከዓ ራእይዎ እዚ እቲ ናይ ምስሓብ መስርሕሲ በዚ መንገዲ እዚ ይኸይድ ኣሎ ገሊኦም ሰባት ካብዚ ወድን ወፂኦም ነዊሕ ይፀንሑ ኣብኡ ከለዉ ስሕብዎ እቲ ብቁፅሪ ሕጂ ነዚ ኩሉ ዝገልፅዎ ዘለው ሓደ ካብቲ ኣዝዩ ኣገዳሲ ነገር ተቐይሩ ዘሎ ኩሉ ሰብ ክፈልጦ ዘለዎ እንታይ እዩ ወደን ከምቲ ቀደም ኣይኮነሎም ሓበሬታ ኣብ ነንሕድሕዶም ተፈቒድሎም እንታይ ማለት እዩ ራእይዎ ሳማር ቤተ እስካትበርከት ኬድካ ትሰርሕ ተለኻ ግብሪ ትኸፍል ተለኻ ግን ከዓ ሚግሬሽን ወረቐትካ ውድእ ተኮይኑ ሓበሬታ ስለ ዝለዋወጡ ኣብኡ ከለዉ ይመፁኻ ኩላቶም ሓበሬታ ናይ ምልውዋጥ ነገር ኣብ መብዛሕቶም ትካላት ቅድሚ ሕጂ ብዘይ ኣፍልጦ ናይቲ ሰብ ዘይነበረ ሎሚ ወላ ናይቲ ሰብ ኣፍልጦ ዘየድልየሉ ኩነታት መፅኡ ማለት እዩ ስለዚ ኣብ ከምዚ ዓይነት ዝኸድዎ ዘለው እንታይ እንዳመፀ ይመፅእ ኣሎ ማለት እዩ ወል ፅባሕ ንግሆ ነቲ ተሓቶ መንበሪ ፍቓድ ነቲ ኩሉ ነገር ትገብሮ ሓበሬታ ካብ ኩሉ ይእክብሉ ማለት እዩ ስለዚ እንድሕር ዳ ከምዚ ዓይነት ነገር መፂካ ከዓኒ ብዘይ ኣፍልጦ ብፍላይ እቲ ኮመን ጌጋ ዝሪኦ እንታይ እዩ ፕሮቶኮልካ ናይ ቀደም ሃቡ ንምባል ክንደይ ግዜ ደጋጊምና ተዛሪብና ንዕኡ ተቐበልዎ እቲ ፕሮቶኮልኩም ንዕኡ ተቐቢልኩም ኣንቢብኩም ካብ ርኣኢኹም ኢኹም ክትምልስዎ ዘለኩም ምክንያቱ እቲ ቀደም ዝበልኩሞ ሰባት ኢኹም ክትርስዕዎ ትኽእሉ ነቲ ዝረሳዕኩሞ ነገር ከመይ ጌርኩም ግዳያት ትኾነሉ ትጥቅዕሉ እዚ ሓደገኛ ነገራት ይፈጥር ኣሎ ማለት እዩ ስለዚ እዚ ነቲ ናይ መንበሪ ፍቓድ ምስሓብ ዝበሃል ብፍላይ ብሓዳር ዝመፁ ቅድሚ ሕጂ ወይ ካልእ ምስኡ ተተሓሓዘ ዝመፁ ኣዝዩ በዚሕ ኣሎ ዜግነት እንዳኸበደ ኸይድ ኣሎ እንታይ እዮም ዝገብሩ ዘለው ባዕሎም ተኸሲሶም ከማን ትሪክስ ረዲኾን ዝበሃል ዝቋፃፀሮም ሲ ፈሊጥኩም ነቲ ዜግነት ተደንጊዎ ኣለኹም እቲ ሕግታት ከተኣታትዎ ዝደልዩ ኣሎ ናይ ፈተና ምግባር ሲቪክ ኤዱኬሽን ቋንቋ ገለ ነዚታት ቅድሚ 2027 ክትግበር ኣይክእልን እዩ መፅናዕቲ ክግበር ኣለዎ ተባሂሎም ልኡኻት ሰዲዶም ናይ ካልእ ሃገር መፅናዕቲ ፈተና ክጅምሩ ብሉ ኣለዉ ሕጂ ከምኡ ንቴስት ክገብርዎ ሓስቡ ኣለዉ ንዕኡ ዝኸውን ምድላዋት እውን ኣቐዲምካ ክግበር ኣለዎ ኣትሊስት እዚ ሕጂ ዝመፅእ ዘሎ ብዓብዩ ፐርማነንት መንበሪ ፍቓድ ከነሕድግ ኢና ዝብልሉ ዘለዉ ምክንያት ናብ ግዝያዊ ክንቅይሮ ኢና ዜግነት ንኸይወስዱ ይተላ ግዝያዊ መንበሪ ፍቓድ ተለካ ዜግነት ኣይትወስድ ኢና ልዕሊ 100,000 መንበሪ ፍቓድ ናብ ግዝያዊ ክንቅይሮ ኢና እንተኢሎም እዞም ሰባት እዚኦም ዜጋታት ካብ ምዃን ደው ከነብሎም ኢና ስለዚ እቲ ዝመፅእ ዘሎ ፖለቲካዊ ተርእዮ ናይቲ ሃገር ናበይ ገፁ ክቕየር እዩ ዓብዪ ነገር ኣብ ቅድሜና ኩሉ ምርጫታት ኣለዎ ኣብቲ ምርጫ ክሳተፍ ዝኽእል ሰብ ኩሉ ክሳተፍን ነቲ ዝኸይድ ዘሎ ፖለቲካ ናይቲ ሃገር ኣካል ክኸውንን ኣገዳሲ እዩ እንተዘየለ ግን ንሪኦ ኣለና ዓለም ብዓለሙ የማናውያን እንታይ እንዳኾኑ ስልጣን እንዳሓዙ ከቐድኡ ዝኸድሉ ዘለው እቲ ናይ ፅልኢ ነገር እንዳበዝሐ ዝኸደሉ ዘሎ ሓደገኛ ነገራት ኣብ ቅድሚት ክፈጥር ከም ዝኽእል ኣብ ግምት ከነእትዎ ኣለና እንዳበልኩ ናብቲ ካልኣይ ኣርእስትና ቅድሚ ምስጋርና ነዚ ሓበሬታ እዚ ናባኹም ከብሎ እየ እዚ ከምቲ ዝበልክዎ
هذا أحتمتي كله أب شودن مسرت جيرهم ناب كله زقبرو زلو أبركتو أب سنة صحف نهاجرنا أزي لعل نجاري الحجي خاط صباح أب ستوكهولم أب كم تري وزلهم مرة مصحفتي سناي ودو أرساي زبل بفتور رؤسهم مصطفى محمد محمود زانتاتات كولونيال تاريخ أوتوا وقت قعزون سمين توا وطيب صالح الصحافة بناصروفيتش تترجمه ሽሻይ ገብረሃንስ ሰንዓፈ ማይ ሓባር ሓፀርቲ ዛንታታት ኣሊስ ኣብ ምድረ ተኣምር ሉዊስ ካሮል ከምኡ ከዓ ናይ ብፃይና ጋዜጠኛ ፍሉጥ ገጣማይን ኣበሳ ኩናት እኩብ ግጥምታት ናይ ኣማኒኤል ኣስራት ብፃይና ነዘን መፅሓፍቲ እዚአን ናይ ምምራቕ ክህልዩ እቲ ዝግበረሉ ቦታ ከም እትሪእዎ ዘለኹም ቀዳም ዕለት 6 ታሕሳስ ኮይኑ ሰዓት 2 እዩ ቦታ ኣብ ሪንክቢ ፎልከት ስውስ እዩ ስለዚ ኩላትኩም ኣብ ስቶክሆልም ዘለኹም ኣብ ስነ ጽሑፍ ትግደሱ ኣትሊስት ከምዚ ነገር ክግበር ከሎ ዓብ ስራሕ ስለ ዝኾነ ብዓብዩ ኣሕታሚኦም ኩሉ ብሽም ኩሎም ኣንበብቲ ነቲ ዝገብርዎ ዘለዉ ፃዕሪ እንዳመስገንኩ ናይ ብሓቂ ሓው ቴድሮስ ዓብ ስራሕ ይሰርሕ ዘሎ ከምኡውን ካልኦት ብዙሓት ኣብ ዝተፈላለየ ክፋል ዓለማት ነቲ ናይ ምንባብ ልምዲ እንተዘይሕቢናዮ ምንባብ እንተዘይክኢልካ ወላ ሓንቲ ክትገብር ከም ዘይትኽእል እቲ ቀዳማይ ዝወረደ ዝበሃል ኣያ ኣባናስ እቕራ እዩ ኣንብብ እዩ منباب اندحر دا زي كيلو حبرتسب أشجاري نتي أنبب زبل أعلل كيركا خم حبرتسب كتعبس لذي كان أنت تغايلو زي كله زوات زلوا برودكتس زي تتكيمنا خننبولو بخمي من قد تماوز موتوخا كوزوزي يخلو من البات أبت تحت تصحيف له نظامنا إن كله بتصوتنا كونتاكت جبرون تقوليهم أونلاين تزلوا تقولوا كولي ويب سايت كله دوت كومون سلازلو ነዚ ድሕሪ ምባል ፅባሕ ንሕና እውን ብኣካል ኣብኡ ስለንህሉ ተስፋ ገብር ብዛዕባ እቲ ዝነበረ ነገር ኣብ ቀፃሊ መደብና ብዝርዝር ከነቕርብ ነዚ ተባሂሉ ዘሎ ኣብ ሪንክቢ ፅባሕ ሰዓት 2 ኣብ ሪንክቢ ፈልኮት ስውስ ይኹን ቆፀራና ሰብ ስቶክሆልም ኣዝዩ ኣገዳሲ እዩ ግዜኦም ኣጥፊኦም ፅዒሮም ከምዚ ኢሎም እንድሕር ዳ ዘይተንብብ ኮንካ ከም ህዝቢ እቶም ፀሓፍቲ እውን ክስልችዎም እዩ እቶም ኣሕተምቲ እውን ክስልችዎም እዩ እዘን ዘየንብብ ሕብረተሰብ ከዓ ክዓቢ ይክእልን እዩ እሞ ነቶም ኣብ ስቶክሆልም ዘለኹም ኣፋፍነት ናይ ምንባብ ድሌት ናይ ምንባብ ዘለኩም ኣብኡ መፂኹም ግን ሓደራ ምንባብ እኳ በይከየንብቦ ግን ደስ ክብለካ እስኪ ሓንቲ ሃበን ኢልኩም ከዓ ከይትገዙ ባኒ ይኮነን ክንበብ ጥራሕ እዩ ዘለዎ ከተንብብ ስለዘለካ ስለዝደለካ ኢኻ ትገዝእ እምበር ድሓን ኣበይኳ ከየንብቦ ግን ሃበኒ ትብል ዘረባ እኔበልዋ እንዳበልኩ ናብቲ ካልኣይ ኣርእስቲ ክኸይድ እየ ማለት መቐፀልታ ናይቲ ቀዳማይ ኣርእስቲ ኮይኑ بصحفة ميغريشن معلتا وحدش حقتات እንዳውፀ ማልያ ዘይብሉ ሰብ ከም ትሪእዎ ዘለኹም ኣዝዩ ብዙሕ ሰብ እዩ ዝስበጉ ዘሎ ካብዚ ዓዲ ኣዝዩ ብዙሕ ሰብ እዩ ከዓ ዘውፅዎ ዘለዉ ናብ ክወፅሉ ዝኽእሉ ሃገራት ወይ ከዓ ተን ክወፃ ዝኽእል ሃገራት ክቕበላ ክእላ እየን ዝበሃላ ሃገራት ካልእ ዘይነበረ ተርእዮ ኣብ በዓል ኡጋንዳ ካብ 3 ዓመት ንላዕሊ ነርካ ኢኻ ኣብ ሳውዝ ኣፍሪካ ክንዲዚ ነርካ ኢኻ ኣብ ከምዚ ክንዲዚ ነርካ ኢኻ ናብኡ ክትምለስ ትኽእል ኢኻ ናብኡ ክንመልሰካ ንኽእል ኢና ዝብል ዘረባ ከዓ ይመፅእ ኣሎ እዚታት ምናልባት እንታይ ክግበር ዘለዎ ሓደ ሰብ ዕቑባ ክሓትት ከሎ ናብ ሃገሩን ካብ ሃገሩን ዳእምበር ናብ ካልእ ሳልሳይ ሃገር ዝበሃል ይሰርሕሉ ከም ዘለዉ ንሳልሳይ ሃገር እሚኖም ናብኡ ክመልሱ እምብተይለና ናተን ሃገራት ናብ ሳልሳይ ሃገር ክንመልስ ብዝተፈላለየ መንገዲ ብኤውሮጳዊ ሕብረት ብካልእ ኣቢሎም ከዓ ፈተነታት ዘካይድዎ ኣሎ ግን ትርር ዝበለ ናይ በዓል ዩኤንኤችሲኣር ናይ በዓል ኣምነስቲ ሪኮመንዴሽን ስለ ዘሎ ስጋዕ ለይትሎምን ኣብ ኤርትራ ኣገዲድካ ምምላስ ዝበሃል ነገር የለን እዚ እቲ ዝነበረ ፖሊሲ ኣብ ዘለዎ እዩ ዘሎ ስጋዕ ሕጅስ የለን ካልእ ብወለንታ ናይ ክምለሱ ዝደልዩ ናብ ሃገሮም ዝበሃል ካብ 1 ጃንዋሪ ኣብ ዝቕፅል ድሕሪ ወርሒ ኣቢሉ ማለት እዩ ተግባራዊ ዝኸውን እቲ ናይ ደልየቶም መንበሪ ፍቓዶም ኣረኪቦም ክኸዱ ዝብሉ ሰባት ተቐሊሎም ዝኸዱ ማለት እዩ 350,000 ክራውን ሓፍ ኣቢሎም ኣለዉ ንዋት ነፍሲ ወከፍ ቆልዓ ካብ ላዕሊ 25 ስጋዕ 600,000 ክበፅሕ ዝኽእል ዓይነት ንስድራ ቤት ክህቡ ምዃኖም እዚ ካብ 1 ጃንዋሪ ዝትግበር እዩ እዚ እንታይ ማለት እዩ እንታይ ድኸውን ዘሎ እቲ ነቐፌታታት ከዓ ኣዝዩ ይበዝሕ ኣሎ ኣዝዮም ብዙሓት ፐርማነንት መንበሪ ፍቓድ ኣይትሕድጉ ንሰባት ሰላም ቅሳነት ኣይትኽእሉ እንዳበሉ ዝንቀሳቐሱ ንዕኡ ዝፅውዑ ኣለዉ ሕጂ እዞም ከምኡ ዝንቀሳቐሱ ዘለዉ እዛ ኩሉ ሻዕ ዝብላ ነገር ሕጂ እውን ክብል ከይተሰሓበ ከሎ እንድሕር ዳ ኣይተሰሓብዎ እዚ ሰላም ክኸሊ እዩ ስድራ ቤታት ክባታትን እዩ ስለዚ ነዚ ደው ኣብልዎ እንዳበሉ ይንቀሳቐሱ ኣለዉ ኮይኖም ሕጂ
ويل أبو خير كامس كتساتف نعاقا قوي نتلو permanent member زلوسي كتسحبوا له يبلكم من منبر فقادم تسحبكم لهم سلام كسؤنيهم كسانت كسؤنيهم سلازي permanent opposition كسحب يبلون اندابلو خلو نابو دي تساتف تخونكا ولا سخا أي ملكتك أوكي نحر دا سخا زي تملكتك طرح نخالوت أزن ريو زلنا نزمت زلو تقلالا قتلقسو لكم تواهيل زقرب زلو معالتاوي وقتي زقرب زلو نجر كتريو خلقا معالتاوي نعوخ أدو كوبولي لهم زكاتعو زلو سلماو سلف زوتو حسابات زقربو قلا كلهم نزم العلو جيجا مخانو حسابهم دعرو بخودي لهم زيوم كاستيل زقربو زلوغا رايوة إذا حمشتن زقربو موشن أبو نزي permanent member فقاتي كسحاب اللوو نزي نمسحابكا زيوم تزقربو نتبتاتكا رأيوة انتاي يخونا اللهم مسرعاها ምናልባት ኣብዚ እንታይ ዝብለኩም ዘለኹ ሓበሬታ ቅድሚ ሕጂ እንታይ ዝብል ክልተ ሬፈረንስ ግሩፕ ኣባል ነይረ ኣብዚ ሃገር ሓደ ብሃገር ደረጃ ዝቆመ ኣሳይለም ኮሚሽን ዝበሃል ነይሩ እዚ ኣሳይለም ኮሚሽን ነቲ ሃገር ዝገብሮ ጌጋታት ርኢኻ ብፍላይ በቲ ግዝያዊ ሕጊ ምስ ወፀ ንዕኡ ርኢኻ ነቲ ሃገር ናብ ኤውሮጳዊ ቤት ፍርዲ ድዩ ናብ ካልእ ከሲስካ ነቲ ዝገበርዎ ጌጋታት ኣብ ስድራ ቤታት ዝወዓለ ዳሜጅ ንዕኡ ናብ መክሕሓስ ዝብል ኮሚሽን ነይሩ ኣብቲ ኮሚሽነር ኮይነ ብዝኸደሉ ዝነበርኩ ግዜ እንታይ ነይሩ ብኡ ንዛረበሉ ዝነበርና ሓደ ከመይ ጌርካ ኻቲ ሃርሞናይዝ ክግበር ነቲ ዝመፀ እዚ ናብ ኮሚሽን ዝነበረ እቲ ቀንዲ ዕላሙ ነቲ ዝተገብረ ግዝያዊ ሕጊ ወፂኡ ስድራ ቤታት ዝበታተነ ኣብዚ ከም እትሪእዎ ዘለኹም ኣብዚ ሃገር ናይ ዘለው ናይ ዕቑባ ዝምልከት ጉዳይ ክኢላታት ተባሂሎም ብሃገር ደረጃ ዝቆመ ኮይኑ 2023 ኦክቶበር ዝቆመ እዩ እዚኦም ኣባላት ናይቲ ኮሚሽን ቶም ኮሚሽነራት ዝነበሩ እቲ ስቲር ግሩፕ ኣብኡ ዳርጋ ሓደ 2 ዓመት ትኸውን ብብዝሒ ዲስካስ ንገብረሉ ዝነበርና ነገር እንታይ እዩ እዚ ግዝያዊ ሕጊ ወፂ ዘሎ ዘውፅዎ ማዕረ ክንደይ ፅልዋ ሳዕቤን የምፅእ ኣሎ ኣብቶም ስድራ ቤታት ኣብ ምብታን እንታይ ሓላፍነት ይገብር ኣሎ ካልኣይ እውን ካልእ ሬፈረንስ ግሩፕ መብዛሕትኡ ግዜ ኣብቲ ናይ ዝዓዲ ፓርላማ ኣብኡ ነይሩ እቲ ኣኼባታት ብዝሒ ዝግበር እሱ ከዓ ኤንቲጌ ሬፈረንስ ግሩፕ ዝብል ኮይኑ እዚ ሕጂ ኤውሮጳ ፓክቲ ኢሎም ኣውፂኦሞ ደለዉ ሕጊ ካብ ሽዑኡ ትሒዙ ኣብ ምዝርራብ ዝነበረ እዩ እሱ ከዓ እንታይ እዩ ሃርሞኒዘሪንግ ኦፍ ኣሳይለም ፕሮሰስ ኣብ ኤውሮጳ ብምሉእ ሲ ነቲ ኣሳይለም ፕሮሰስ ሃርሞናይዝ ምግባር ዝብል እዩ ነይሩ ሃርሞናይዝ ክትገብሮ ንዕኡ ማለት ከዓ እንታይ ማለት እዩ ኩለን ኤውሮጳ ሃገራት ሓደ ዓይነት ኣገባብ ክኽተላ እሞ ከምዚ ምናልባት ትሪእዎ ኣለኹም ዲኹም ኣብዚ ኣይፈልጥን ግን እዚ እቲ ሬፈረንስ ግሩፕ ከዓ ሃርሞናይዚንግ ናይ ኣሳይለም ፕሮሰስ ንምንታይ እዩ ከምኡ ኮይኑ ኩሉ ሻዕ በዓል ሽወዳን ኣብቲ ግዜት እንታይ እንድብላ ነይረን ኩለን ሃገራት ኣፍ ደጊአን እንዳዓፀዋ ከለዋ ንሕና ጥራሕ ለጋሳት ኮይና ዝኩሉ ሰብ ክንቅበል ፅባሕ ንጎ ከልዕሊ ዓቕምና እዩ ሰባት ብዴንማርክ ሓሊፎም ብጀርመን ሓሊፎም ብኩሉ ሓሊፎም ናባና ዝመፁ ዘለዉ እዚ ጀነረስ ዝኾነ ኣሳይለም ፖሊስናትና ፅባሕ ንጎ ኣብ ሓደጋ ከእትወና እዩ እዚ ክቕየር ኣለዎ እዚ ክተርፍ ኣለዎ እዚ እንተደይ ተሪፉ ኩሉ ሰብ ናብ ሽወደ እንዳመፀ ልዕሊ ዓቕምና ክኸውን ኢልካ ክትዓብ ዝነበረሉ ግዜ እንታይ መፂ ሽዑ ካልእ እዚ ኩናት ናይ ሶርያ ምስ መፀ ማእለያ ዘይብሉ ማዕበር ናይ ስደተኛታት ምስ መፀ እሱ ከዓ ዓበ ሓደገኛ ኩነታት ፈጢሩ ማለት እዩ ሽዑ እንታይ ክብሉ ጀሚሮም ከምዚ ኢልና ከዋፃና ኣይክእልን እዩ ነዚ ሃገር እዚ ልዕሊ ዓቕሚ እዩ ስለዚ ወሲዶም ዘለው ክምለስሉ ዝኽእሉ ነገር ንፍጠር ሂብናዮም ዝነበርና ከረክቡና ዝኽእሉ እንተኮይኖም ንዕኡ ክንፈጥር ኣለና ንዕኡ ክንመልስ እንተኽኢልና ምናልባት እቲ ኩነታት ክቕየር ክኣል እዩ ነዚ ሽዑ ኣብቲ እዋን እቲ ኣብ ማልመ ብዛዕባ እዚ ዝምልከት ሓደ ኣስተምህሮ ንምሃብ ተዓዲመ ዝኸድ ኩሉ ግዜ ነይሩ ናይ ሽዑ ናይ ሽወደን ሚግሬሽን ሚኒስትር ኣኒታ ግራዲን እቶም ናይ ኤውሮጳዊ ተወከልቲ ኣብ ዝነበሩሉ እቲ ዝግበር ዝነበረ ዲስካሽን እንታይ እዩ ከመይ ጌርካዩ እሞ ነዚ ዝበሃል ዘሎ ነገራት ሃርሞናይዝ ክግበር እንተኮይኑ ኩለን ሃገራት ሓላፍነትን ዝወፅኣሉ ኩነታት ከመይ ጌርካዩ እሞ ክፍጠር ዝከኣል እተን ሃገራት ሓላፍነተን ኣብ ዘይዋፅኣሉ ግዜ ናብ ውሑዳት ክኸይድ ኣሎ ተባሂሉ ከም ዝረኣኹሞ ኮታ ዝበሃል መፅዩ እቶም ስደተኛታት ገና ካብቲ ሃገራት ከይወፁ ከለዉ ካብ ጣልያን እቱ ምስ በሉ ናብኡ እንዳኸድካ ንኩሎም እንዳምፃኻ ናብቲ ሃገራት ምውዛዕ ተጀሚሩ እዚ ዝዘርእየኩም ዘለኹ ሕጂ ኣብ ማልመ ዝነበረ ኣኼባ ኮይኑ ኣብቲ ማልመ ዝተገብረ ኣኼባ
بزعبة انت يخبر صباح نقو نابي يخيل زي سدتنيا كل هجرات تحير حاليفو ماتيو ناب نروي ناب شودا ناب قلا ناب تنجنرس زغنا اسايلم بوليس زلو انت راح تقيد زلو انت هاي صعبين كم تسالنا يزبل شعور زقبر النبر ديسكاشن زي قد ما حسرت عامتات يقول له حاجه قد قلت شحنا 10 سلستنسي درو 10 عامت غير له نزي يوم حج كيدهم عم مجرشة أما قات بوليتيكا سلطان زحز أكلات رؤي زخونة صلقات ناي وصاتنيات بعوتا زغلصو زلو كنتا سلازتفدر حق እንዳተረፈ ስለዚህ ነቲ ዝመጽ ዘሎ ኩሉ ሕግታት ተረዲእካ እንታይ እዮም ክገብሩ ዝሓስቡ ዘለው ፈተናታት ንዜግነት ከእትው ድብሉ ኣለው ዓበይ ዕንቅፋት ኮይኑዎም ዘሎ ናይ ቤቶ መሰልኩ ኮይኑ ኣሸጊርና ድብሉ ዘለው በዓል ኤስዲ እንታይ እቲ ኮንስቲቱሽናል ዝኾነ ነገር ክቅይሩ እንተኮይኖም ክልተ ምርጫ ሓሊፉ ክልተ ብልዕሊ 3 ድምፂ ረኺብካ እዚ ክቅየር ኣለዎ ስጋዕቲ ሕገ መንግስትስ ክቅየር ኣለዎ ይሄ ዜግነት ናይ ሰባት እውን ክንስሕብ ክፍቀደና ኣለዎ ዝሓለፈ ሰሙ ክትሰምዑ ቀኒኹም ኢኹም ኣብ ኖርዌይ ዘጋጠመ ነገር ዜግነት ተሳሒቡሎም ገለ ዝበሃል ሽወደን እውን ዜግነት ንክንስሕብ ክፍቀደና ኣለዎ ዝበሃል ነገር ዜግነት ምስሓብ እንተተፈቂዱ ሕጂ ብክራይም ብገለ ብለዎ ኣለዉ ብገበን ብገለ ፅባሕ ንጎ ግን እንታይ እንዳወሰኸ ክኸይድ ይኽእል ኣብ ግምት ከነእትዎ ንኽእል ኣለና ስለዚ እዚ ዘሎ ሕግታት እንዳተቀያየረ እሞ ቀሊል ዝመስለካ ጌጋታት ጌርካ ዓበይቲ ሕቶታት እንዳምፀ ዝኸደሉ ዘሎ ናይ ቀደም ዝበልከያን ሕጂ ዝበልከያን ሓደ ክኸውን ርግፀኛ ምዃን ከም ዘድሊ እንዳዘኻኸርኩ ነዚ ናይ ሎማዓንቲ መደብ ኣብዚ ክዛዝሜ ብቐፃሊ ከምዚ ዓርቢ ወይ ጅምዓት ነዚ ናይ ዜና መፅሄት መደብ ናባኹም ከነቕርቦ ምዃንና ቃል እንዳኣተኹ ኣብ ቀፃሊ ብካልእ ተመሳሳሊ ትሕዝቶ ስጋዕ ንመለሰኩም ሰላም ቅንያት